መጀመርታስ ፓስፖርት ካምፃዮ፣ ፓስፖርት ክተውፅእ ኢኻ። ንምንታይ ብደኣ ፓስፖርት ከውፅእ? ከምዚ ኢልካስ ንዓዲ ጥልያን ክትገይሽ። ፓስፖርት ከመይ ይውፃእ ከማን ኣይፈልጥ፣ ገለ ይፈልጥ። ፓስፖርት ከውፅለይ ከለዉ ሲ ንመጀመርታ ግዜ ነፋሪት ክስቀል ምዃነይ ፈሊጠስ ብነፋሪት ጥራይ ይሓስብ። ከመይ ትኸውን? እዛ ክንዲ ገለሲ ሰማይ ሰማይ ክትበርር እያ ኢለ ኣብ ስትረስ ኣትየ። ድሓር ኣብ ነፋሪት ምስ ተሰቐልና ብየን እቶ ብየን ውፃእ ፍጹም እዩ ዘይርዳእና ነይሩ። ደይብና ኣጋጣሚ ምስ ሓንቲ ዓባይ ሰበይቲ ኮፍ ብል። እዚኣስ ብዙሕ ዝተመላለሰት እያ ትኸውን ኣብ ነፋሪት ኢለ። ኣነ ከዓ መጀመርታ እዩ። ናብቲ ራንወይ ኣትያ። ኢላ ክትከይድ ከላስ ኣእዛነይ ተዓፅዩ። እምዋዕ፣ እንታይ ዝኸውን ደለኹ ደኣ ዳሓን ድዩ? በዚ ተረኣኻ ከዓ ናብዛ ሰበይቲ ተጠመትኩ ከዓ፣ እዛ ሰበይቲ ከዓ ንፊኒስትራ ከጥምስ ናባይ ከም ዝጋጥምት። ኣንታ ናበይ ደኣ ኣሎ ዝጥመት? ከም ዝተበልኩ ከዓ እታ ሆስቴስ፣ እታ ናይ ኤግዚት፣ እታ ናይ ሓደጋ ተጋጢሙ ከዓ ኣብዚኣ ነይራ። ትኽበል ከዓ ትብለኒ። ከምዚኣ እዝነይ ተዓፅዩ። ኩሉ ናብዛ ይስፈርፈር ይብል። ዋ፣ ኣንታ እንታይ ድኸውን? መወዳእ ከይህሉ ኢለስ ኣለኹ እንዲ ኣለኹን ክረጋግፅ ይቆንጥዎ ዝነብሲ። ክላ ይስምዓኒ ኣሎ ኣለኹ ማለት እዩ። ነዛ ሰበይቲ ተረኣኹ ከዓ እሳ እዝግዮ፣ እዝግዮ። ኦይ፣ ሞት ግልበጥ እያ ደላ። ኦይ፣ ናበይ? ልበይ ጥፍእ፣ ጥፍእ። ሽዑ ሓፍ ምስ በለሲ ልበይ ሰላም ኢልነስ፣ ዓሊ ወዲቕና ዲና? ከምዚ ኢላ ከዓ ንላዕሊ ትድይብ እያ ደላ ማለት እዩ። ከምዚ ምስ በለት ከዓ መሊሰይ ልበይ ጠፊኡ። እታ ሰበይቲ ሽዑ እንታይ ትብለኒ? ዝወደይ ኣበይ በፂሕና ትብል? ኣብ ሰማይ። ሰማይ ደኣ ጥቓ ምንታይ እምበር፣ ዋ፣ ጥቓ ደበና። እንታይ? እምቧ። ደሓር እታ ሰበይቲ እኳ እያ ተሸርሽራ ትሽርሽረኒ ደላ። እሳ ስለ ትሓተኒ ደላ እኳ እያ ኣነ ከዓ ክስታይ ዝኸውን ደለኹ። ደሓር ኣብ ደበና ድዩ ገለ ኣትዩ ሓፍ ሓፍ ላርስ፣ ኣታ ኣብዚኣ ኣውርደኒ፣ ኣብዚኣ ኣውርደኒ፣ ኣብዚኣ። እታ ሰበይቲ ፌርማታ የለን፣ ኣብዚ ምውራድ የለን፣ ምእታው ተኾይኑ ንባሕሪ። ልብና ጠፊእ ኢልና ደሓር ንጥልያን ኣቲና። ኖ፣ ኖ፣ ንየመን ኣቲና። የመን ከዓ እቱ ምስ በልናስ፣ ሓደስ እዚኢቱ ከምዚ ኢሉ። ኣብቲ ኤርፖርት እኮ። ከምዚ ኢሉ ስኢሱስ ክሳብ እዚ ዓይኑ ከምዚ ኢሉ። ዋይ፣ በስመ ኣብ፣ እንታይ ዓይነት ሕማም ደኣ ኣሎ እዚ? እንታይ ደኣ ኣትይዎም? ገለ ሕማም እዩ ድኸውን። ውፅእ ምስ በልና ከዓ ሓደ ከዓ በዚ ኢቱ ከምዚ ኢሉ። ዋ፣ እንታይ እዮም እዞም ዓዲ ደኣ ደሓን ድዮም? ርኢ ተበልካስ ኣብቲ ደገስ እቲ ፖሊስ ከዓ ጫት በልዕ። ጫት እዩ ከምኡ ኢሉ ተኸሚሩ፣ ንሕና ሕማም ድመስለና እዚ። ጫት ሲ ይለቕሙ። ኣነ የመን ምስ ረኣኽዋ፣ እንታይ ኢኻ ዝዛረብ ደለኻ? ኣብ ኣፍሪቃ ከምዚ እንድዒ በቃ፣ ኣብ ኣፍሪቃ ከማንሲ በዓል ምስ ምዕቡላት ከምዚ ምዕብልቲ ገለ ገይረ እየ ዝሓስባ ነይረ። ኣንስትስ ንፖሊስ ድሃርማ ርእየ ኣብኡ። ኣንስቲ ንፖሊስ ዘቐጥቅጣ። ሓደ እቲ ዓዶም ክራውድ ድዩ በቃ ብመካይንሲ እቱ ምስ በልና ፔፕ፣ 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 ፔፕ። እንታይ ደኣ ኮርሶ ድዩ ደኣ ውዒሉ ብዛ ዓዲ? ኣብ ዓድናስ ኮርሶ ቀዳማይ ተወፂኡ ገለ ወይ ኮርሳ ተረኻ ኣትዉ ከለዉ ክላክ ገለ ትሰምዕ ኢኻ። ስዒራ ኣላ ማለት እዩ እዛ ዓዲ ገለ ኢልናስ። ንግሆ ውፅእ ተበልካስ በዓል መኪና ፔፕ፣ ፔፕ፣ ፔፕ ኩሎም ብክላክ እዮም ዝሓልፉ። ሕጂ ሚኒባስ ሒዙ ሓደ ከዛውረና ከይዱ ንከተማስ። ሕጂ ኣብቲ ማእከል ከተማ እታ ሚኒባስ ሒዝዋ ከይዱስ ናህሪ ዘለዉ ክነግረካ ኣይክእልን እየ። እተን መካይን ከ ኩለን ግጫዋት እየን። ሕጂ ማእከል ጽርግያ ከምዚ ናይ ጎደና ሓርነት እሞ ሕሰቦ ኣብታ ማእከል ጽርግያ ወሪዱስ ውረዱ ውረዱ ብለና። በዝን በዝን ከዓ መካይን እየን እኮ ዝሓልፋ ዘለዋ። ብየን ክንወርድ? ኣንታ ውረዱ እንዶ ከምኡ እዩ ዝውረድ። ርኢ ተበልካ እቲ ሓደ ክሰግር መካይን ርእዩ ሕልፍ ወደ ቢላ ትስሕቶ። ጽናሕ ወዲ ሻውል ጽናሕ ሓንሳብ ውረድ ሕልፍ። ኣንታ በይን እንዳ ክሰግር ጽንሑ ጽንሑ ሓደ ሕጂ ብቲ ኮይኑ ንርእየልካ ውረድ ሕልፍ። ብኸምኡ እንዳተሰሓትናስ ኣቲና። ኤርሚለ ኣብዚኣ ኢድካ ተላሓፂፅካ ሪኣ ኣለኹ። እንታይ ኢኻ ኮንካ? ድኳን እየ ወፅየ። ሕጂ ኣነ ንመዓልቲ ሰላም እየ ድብል። 10,000፣ 20,000 ድሓን፣ ዋላ ነጋነን ድሓን። ከመይ ከ ድሓን ዶ? ገለ። ኣካል ሕብረተሰብ ናይ ሰላምታ ከዓ። ያ። ምክንያቱ ሚስተር ቢን ወይ እቲ ናይ ካልእ ዓለም ኣርቲስት ሰላም ኣይብልኒ እንተኢሎም ባህሎም እዩ። ንሕና ግን ኣብ ሓዘን ትራኸብ፣ ኣብኡ ጥበብ ኣሎ። ኣብ መርዓ ትራኸብ፣ ኣብ ተስካር ትራኸብ፣ ኣብ ብዙሕ ነገር ኢኻ ትራኸብ። ባህልና እዩ ሰላም። ሰላም እንዳበልኩ እየ ዝኸይድ። እወ፣ መግለጺ ሕጂ ግን ኣብዚ ከተማ ሰብ ስኢነ። እንዳመጻኹ ከለኹ ሓደ ሰብ ሃንደበት ኤርሚ ኢለ ኢሉ ናይ ታሕጓስ ሕጂ ሰላም ድብለኒ ረኺቡ። መርሓባ ክብል ከለኹ ዚንጎ ሃሪማኒ፣ እዚ ሕጂ ናብዚኣ እንዳመጻኹ። ሱዙኒኖ ከኣ ነይሩ ምሳኹም። እወ። እሱ ኸኒ እወ። ዘጋጠሞ ኣሎ ዶ? እሱ እውን ከምዚ ናትካ መጀመርቱ እዩ። እወ፣ እሱ ኸኣ መጀመርታ እዩ ናቱ። እወ፣ እሱ እውን ብዙሕ ኣጋጢምዎ እዩ፣ ግን ኣይዝክሮን እየ እምበር። ዝንገር እንድሕር ኣሎ። መጀመርታ ደኣ 6 ሰዓት እዩ ካብ የመን ጥልያን መስለኒ። 6 ሰዓት፣ 5 ሰዓት። ኩሉ ሰብሲ ደቂሱ። ኣነ ኸኣ ጎቦ ልበይ ኮይነ ከይደቀስኩ። ንሓጎስ ሪኦ ኣለኹ በቲ ቅድሚት ከኣ፣ እሱ ኸኣ የዕልል። ደይደቀሰ። እምባእ። ደሓር ተን ምስኡ ዘዕልላ ዝነበራ ኸኣ ክድቅሳ ጀሚረን። እሱ በይኑ። ክልቴና ንጠማመት። ኣነ ደየደቅሰኒ ዘሎ ምኽንያት ሽግረይሲ ባዕለይ እየ ዝፈልጦ። ምኽንያቱ ኩሉ ሰብ ደቂሱስ እዚ ፓይሎት ገለ ሽግር ተጋጠሞስ መን ክረድኦ እዩ? መን ክረድኦ እዩ? ኢለ እየ ዘይድቅስ ነይረ። ሽዑ ምስ ወረድኩስ እንታይ ደኣ ደይደቀስካ? ዋዕ፣ ኣብ ጥቓ ፓይሎት ኮንካ ደኣ ከመይ ኢልካ ድቀስ? ሽግር ተጋጠሞ መን ክረድኦ ኢኻ ኢሉኒ። ደሓር ተረኣኻስ ዋላ እቲ ፓይሎት እዩ ደቂሱ ዝመጽእ ኢሎምና። እቲ ናይ ቡምባ። ቀደም ኣውቲስታ ኣብ ካርቱም፣ ካብ ቦር ሱዳን ካርቱም ዓባይ መኪና ሒዝካ መቸም ተኳሳተር እዩ። ረብሪብካስ ነቲ ኣቸላቶረ ዝበሃል እምኒ ኢኻ ከማን ትገብረሉ። ጎልጎል እዩ ትነፍር ጥራይ ኢልካ። ከሰላ ሕልፍ ምስ በልኩ ዕፉን ትመስል መርዓት ኤርትራዊት ዝሓወይ ተስርሕ የብለይን ንካርቱም ትመልኣኒ። ወይለከ በጃ ኣብዘ ማርያም። ኣባ ጅጎይስ ብዕራይ ይበካ እምበር ሓሪስ ኢለ ብልዓካ ኢለ። እተው። ንኺድ። ቆልዓ ቅመጽ ቅመጽ እያ ትብል ንሳን ቁና። ዓቕለይ ምስ ጸበኒ ግርባ ሓሊፍካ፣ ገዳርፍ ሓሊፍካ ናብ መደን ክንግምገም ከለና ዝሓፍተይ ኣብየት ቁሩብ ዶ ክንዕርፍ ደኺመ። ለባም ዲ ዓሻ ክፈልጥ እኮ ቅዱስ ቃል ትብለና ኣላ። ተመስገን። ሕጂ ንቃል ዓለም በሉ ዝሓፍተይ ወ ኣነ ኣብ ላዕሊ ክድቅስ እየ። ሓውን ሓሰር ንባሕሪ ሓድር ኮይ ስኽብ ዝዓራት ትበልኳስ ብማርያም ስለቲ ቅዱስ ግብርኻ ዘይከውን ድሓር ከ እምነት እንዲ ወሳኒ እዩ። ተመስገን። እቲ ዓራት ከኣ ደሓን ኣይትኹን ብሓደ እክብ ምስ ኣበልሃልና ሸጥ መሽጠላ። ሕጂ ምስቲ ድኻም፣ ድኻም ኣሎ፣ ሓቂ ሓሽ ዝኹሉ ዘዊርካ መጺኻ፣ ኣብኣ ከሎ ከይደ ክዕው፣ ክርትም፣ ክርትም ምስ በልኩስ፣ ክወግሕ ዝደልየ ሰብ ከይርኢና፣ ኣኺሉ ወደቂ ሽላስ፣ ተመስገን ኣንታ ቅዱስ ሚካኤል፣ በዘን ክልተ ጌጋ በል ደሓን። ተጋግየ እንዴ፣ በዘን ክልተ ጌጋ ግን ይቕረ በለለይ ትብል። ከምዚ ሕልሚ ተሰማዕኳስ፣ በዘን ክልተ ጌጋ፣ ወላ ሓንሳብ ዘይኮንኩ ተጋግየ ኢለ ሰንቢደ ንነብሰይ ይሓታስ፣ ዘይሓታ ከይደ። ኣንታ ሓብትና፣ ኣብየ? ዋ፣ እንታይ ደኣ ብክልተ ጌጋ ትብል ደኣ፣ ሓንሳብ ዘይኮንና ተጋጊና ተልኳስ፣ ወይለከ ኣይንደግምን ዲና? ደሓር ከኣ ተኹሲ፣ ሙሉእ ለይትስ ተኹሲ ክንሰምዕ ሓዲርና። እቶም ተቓወምትሲ ነታ ዓዲ ክሕዝዋ። ተኹሲ ዶ ክትሰምዕ ሓዲርካ? ገለ ብለኒ መሓመድ ዑስማን። ኣይ፣ ኣይሰማዕኩን። ተኹሲ እኮ ኣሎ፣ እዛ ዓዲ እኮ ኣብ ሕንፍሽፍሽ እያ ዘላ፣ ገለ። ኣይ፣ ኣነስ ተኹሲ ይሰምዕ፣ ቡም እብላስ፣ ዋይ፣ ሕጂ ሰሚዐ። ሕጂ ከምኡ ኢና ክንሰምዕ ሓዲርና። ሽዑ ንሓደ ሓቲትናዮሲ፣ እንታይ ደኣ ኣሉ እዚ ተኹሲ ሙሉእ ለይቲ ክትኮስ ማፊ ምሽክላ፣ እቶም ተቓወምቲ ናብዚ ክኣትዉ ሰዓት ተሪፍዎም ኣሎ። እሞ ብኣኹም ከም ምድላው የለን? ማፊ ምድላው ድማ። ዓዲ ጥልያን እትው ምስ በልና ኣብቲ ኤርፖርት ቦንጆርኖ ይብሉኻ። ሕጂ ጆርኖ ኣባና እንታይ ደኣ ትረጆርኖ ገለ ተሪፈና ገለ ንብል ኢና ናብ ኣስመራ። ቦንጆርኖ ይብሉኒ ምሽ ን10 መዓልቲ ኢና ንኸይድ ነርና። ዴሺ ጆርኖ። ኣብቲ ኸዓ ቦንጆርኖ ይብሉኒ። ዴሺ ጆርኖ። ቦንጆርኖ። ዴሺ ጆርኖ። ጽገ ሽዑ እንታይ ኢኻ ትብል ዘለኻ ኢላትና። ቦንጆርኖ ብሉና፣ ንኽንደይ መዓልቲ ብሉና ኣለዉ? ን10 መዓልቲ ብሉ። መን ኢልካ? እንታይ ድዮም ደኣ ድብሉ ዘለዉ? ከመይ ሓዲርኩም? ከመይ ሓዲርኩም እዮም ድብሉና ዘለዉ? ዋ፣ እሞ እንታይ ክንብሎ ንሕና? ቦንጆርኖ ኢሎምና፣ ዴሺ ጆርኖ። ሕጂ ከምኡ እንዳበልና ንውዕል ኔርና። ቦንጆርኖ፣ ዴሺ ጆርኖ። ኮሮና፣ ኮሮና ዘይተጸበናዮ ኣብ ገዛና ኮራዕ ኣቢልክና። ኮሮና። ኢድና ተሓጺብና፣ ገዛና ዓጺና፣ ክትከዲ ክትጠፍኢ ንጽበ ኣለና። ኮሮና። ኢድካ ተሓጸብ፣ ኣንታ ሕብረተሰብ። ኮሮና ከይተብለካ ገብገብ። ማዕጾኻ ዓጾ፣ ኣብሎ ገብ። ምስ ኮሮና ከይትላገብ። ወይ ኮሮና፣ እንዳተጸበና ክንዕደል፣ ቶዮታ ኮሬላ። ኣላሽ ኣቢልካያ ንዓለም ብኹላ።